ገዛ ከመይ ሓዲርኩም? ኣሎ፣ ከመይ ሓዲርኪ? ሰላም ዲኺ? ሰላም ዲኺ? እዚኦም ቆልዑ ኣቦኦም የብሎም? ኣብ ገዛ ምህላው ደኣ ዝሕግዘኒ እውን ኣይኮነን። ሕቖይ እውን ስብርቲ እየ። ሰላም ሰላም ክቡራትን ክቡራንን ኣብ መላእ ዓለም ትርከቡ ኩልኹም፣ እንኳዕ ን2018 ዓመተ ምህረት ብሰላም ኣብፅሐኩም ኢና ንብል ዘለና። እዚ ምስ ሓንቲ ብጣዕሚ ዝተሸገረት ሓፍትና ተራኺበ ኣለኹ። ሽምኪ መን እዩ እስኪ? ሙዘይ መን? ኣበይ ጣብያ ኢኺ? ሓሙሽተ ቆልዑ ሒዝኪ ሻድሸይቲ ባዕልኺ እየ ረኺበኪ ዘለኹ እሞ፣ ናይ ጥዕና ፀገም እውን ኣለዋ። ውዕለት እናወዓለት እያ ደቃ እውን ተዕቢ ዝብል ሓበሬታ ረኺበ። ኣበይ ኣሎ ኣቦኦም? ኣብ ዓዲ ኣሎ። ኣብ ዓዲ ኣሎ? ተፋቲሕኩም ኢኹም? እዩ። ምሳይ ኣይኮነን፣ ዝሕግዘኒ እውን ኣይኮነን። ሕቖይ እውን ስብርቲ እየ። ብዛዕባይ እውን ላዕላይ ታሕታይ ኢልካ ዘይዝሰርሐሉ፣ ማህፀነይ እውን ብዙሕ እናስሐ ዘየለ። ከምኡ እዩ። ሕቖይ ስብርቲ እየ፣ ደኒነ ቀኒዐ ኣይሰርሕን። እዛ ቆልዓ እዚኣ በቃ መጎጎ እውን የጉደላን፣ ባዕላ እያ ትውርን ዘላ እዚኣ። ካባኻ ድማ ናይ ገዛ ባዕላ ናይ ደገ ባዕላ ክኸውን ዘለውን ምንም ስለ ዘይትኽእል እዚኣ እውን ነቲ ሓለዋ በይዛኹም ከምዚ ገይረ ክሕሊ በይዛኹም ኢለ ለሚነ ዝኣተኽዎ ድማ ፍርቆም ይብኒ፣ ፍርቆም ይቆርፅኒ። እምበር ሕጂ ፍርቆም ቆሪፆም እዮም ተበሊዑና ኢሎም ይሃቡኒ። ሕጂ ከመይ ከመይ ከተናብርዮ? በረኻ እንዳባዕልኪ ዲኺ ተናብርዮ? በረኻ እንዳባዕልኩ፣ በረኻ ኣብ ውዒለ። በረኻ እንታይ ትሰርሒ? ጀርዲን እየ ዝሕልዎ ከፍ ኢለ። ጀርዲን ነው ትሕልዊ? ወርሓዊ ክንደይ ትኽፈሊ ማለት? 800 ናይ ፍርቆም፣ 400 ንወርሒ። ስለዚ 800 ኢኺ ንወርሒ ትሰርሒ? ንወርሒ 800፣ ሓደ ይበኒ፣ እቲ ሓደ ከዓ 400 ዝበኒ። እሞ 800 እሞ ሓሙሽተ ቆልዑ ሒዝካ ኣይኸብድን? እሞ ኣማራፂ የለን፣ እንታይ እሞ ክትብል ካብ ኣብኡ ተደፊንካ ምሕዳር እዩ እምበር፣ 1000 ቅርሺ ዶ ይውዕል ኣሎ ኣምፂኣ ሕዳር ኣብ ሓደ ፀሓይ። እዚኣ ገዛ ክራይ ተኻሪኽያ ዲኺ? እዋ፣ ተኻርየ እየ። ክራይ እያ? ክንደይ ተኻሪኽያ? ሽዱሽተ የለን ሕጂ። ዘለዉ ቆልዑ እውን ዕድመ ይሃበልኪ ፈጣሪ፣ ንዓኹም እውን ጥዕና ይሃብኩም እሞ፣ ኣብ ሃገረ ዴንማርክ ዝቕመጥ ዮናስ ዝበሃል ተወላዲ ሃገረ ኤርትራ ዝኾነ ወዲ ሰንዓፈ ንፅጉማት መውዓሊ ኣውደ ዓመት ዝኸውን ኣብፅሐለይ ስለ ዝበለኒ፣ 4000 ቅርሺ ሒዘልኪ መፂአ ዘለኹ እሞ፣ ሙዘይ ሓፍተይ፣ ንዮናስ ክትምርቕለይ እየ ደልየ። ንሱ እውን ካብ ሕማቕ ይምሓሮ፣ ኣብ ዘለዎ ስድርኡን ካሊእን ብሰላም የንብሮ፣ ከምኡ እንዳግበረ ፅጉማት ዘከረ እውን ብሄር ይሃበልና፣ ፍረ ይሃበልና። የቐንየልና እዞም ሓፍተይ፣ ካብ ሕማቕ ይምሓርኩም። ክቡራትን ክቡራንን፣ ቅድም ክብል ከምቲ ን2018 ዓመተ ምህረት እንኳዕ ብሰላም ኣብፅሐኩም ከም ዝበልኩም፣ ያው ሓፍትና ሙዘይ ትርእይዋ ዘለኹም፣ እዚኦም ሓሙሽተ ቆልዑ ሒዛ ኣብዛ ገዛ ክራይ እዚኣ 800 ንወርሒ እንዳተኸፈለት፣ 600 ድማ ንወርሒ ገዛ ክራይ እንዳኸፈለት እያ ትናበር ዘላ። ያው ገዛ እውን ትርእይዎ ከም ዘለኹም፣ ኣብ ማእኸል ገዛ ትርእይዎ ኣለኹም። እዚ ዝመስል ጒላ እውን ኣብ ዘለዎ ብጣዕሚ ኣብ ዝተጎሳቆለ ናይ ኢኮኖሚ ኩነታት እያ ዘላ እሞ፣ ኣብ በብዘለናዮ ኮይና ፅጉማትና ክንዝክር ኣጋጣሚ እዚ መልእኽተይ ዘሕልፍ ዘለኹ እሞኒ፣ ንኩልኹም እንኳዕ ኣብፅሐኩም፣ ሰናይ ግዜ ይግበረልና ክብል ይደሊ። የቐንየለይ።